ሎማዓንቲ እግዚኣብሔር ሓድሽ ነገር ኣለዎ። ሎማዓንቲ እግዚኣብሔር ሓድሽ ነገር ኣለዎ። ንዓኻ ሓድሽ ነገር ኣለዎ። እስከ በሎ እቲ ምሳኹም ዘሎ። ንዓኻ ሓድሽ ነገር ኣለዎ። ንዓኻ ሓድሽ ነገር ኣለዎ። ንዓኻ ዝሓዘልካ ነገር ኣለዎ። እግዚኣብሔር ክህበካ እዩ። መፈጸምታ ክህበካ እዩ። እግዚኣብሔር ይመስገን። እግዚኣብሔር ይመስገን። ሎማዓንቲ ብዘይቲ ጌርና ክንጽሊ ኢና። ብዘይቲ ጌርና ስለቲ ቃል ኢና ክንጽሊ፣ ስለቲ ንብሎ ዘለና ቃል ኢና ክንጽሊ። ምኽንያቱ እግዚኣብሔር ብኣና ገይሩ ክሰርሕ፣ ኣብ ህይወትና ክሰርሕ፣ እንደገና ኣብ ህይወትና ዘሎ ኣርዑት ከልዕሎ ቅብኣት ኣገዳሲ እዩ። ትፈልጡ ዲኹም? ኣብ ማእኸልና ሓደ ሰብ እንድሕር ሓሚሙ ወይ እንድሕር ገለ ኣጋጢሙ ንኢትዮጵያ እኳ እዩ ዝኸይድ፣ ቅብኣት ደልዩ እኳ እዩ ዝኸይድ። ገለ ነገር እንድሕር ከቢድካ እኮ ናብ ሓደ ቅቡእ እኳ ኢኻ፣ ከምኡ ይኮን ኣብ ማእኸልና ክትስዮም። ክትስኢ ኢኺ እስከ በላ፣ ነታ ምሳኻ ዘላ። ክትስኢ ኢኺ በላ፣ በቃ። ክትስኢ ኢኺ። ክትስኢ ኢኻ በልዎ። ብኣኻ ገይሩ ብዙሓት ሰባት፣ ኣንቲ እንታይ ይብል ነይሩ ቴዲ? ኣብ ውሽጠይ ዝነበረ ዛረብ ነይሩ። እንታይ ይብል ነይሩ? ብዙሓት ካንሰር ክፈወስ እዮም። ብሓቂ እብለኩም ኣሎ፣ ኣብዚ ቤት ሽኮርያ፣ ካንሰር፣ ኣጋንንቲ ድሕሪ ሕጂ ቦታ የብሎምን። ቦታ የብሎምን። ብሓቂ እየ ዝብለኩም ዘለኹ። ክብሪ ንኣምላኽ። እዚ ኣብ ዘፍጥረት ሲ ኢሳቅ ሕጂ ጎይታ ክዛረበኒ ጸኒሑ፣ ነዚ ቤተክርስትያን ክዛረበኒ ጸኒሑ። ኣብ ዘፍጥረት ኢሳቅ ሲ ዒላ ኩዒቱ፣ ዒላ ኩዒቱ ምስ ኮዓተ ሽዑ እንታይ ገይሮም? ደፊኖምሉ። ተስፋ ኣይቆረጸን። ከይዱ ኣብቲኣ ከይዱ ኸዓ ኩዒቱ ደፊኖምሉ። መሊሱ ኸዓ ኣብቲኣ ከይዱ ኩዒቱ ደፊኖምሉ። ሎሚ ሓወይ ሓፍተይ ኣብታ ናይ መወዳእታ ምስ ኮዓተ ግን ኣይደፈኑሉ። ሓወይ ሓፍተይ ብዙሕ ነገር ዝተደፈነልካ ነገር ኣሎ። ዝኹዓትካዮ ዝደፍነልካ ነገር ኣሎ። ዝኹዓትክዮ ዝደፍነልኪ ነገር ኣሎ። ሕጂ ግን ዝኹዓትክዮ ኣይክድፈንን እዩ። ዝኹዓትካዮ ዒላታት ኣይክድፈንን እዩ። ሕጂ ኣይክድፈንን እዩ። ክትኩዕት ኢኻ፣ ዒላ ማይ ከፈልፍል እዩ። እስኮ ኣብዚ ቤተ ክርስቲያን ማይ ክትፍልፍል እያ እስኮ በሉ። ኣብዚ ቤተ ክርስቲያን ማይ ክትፍልፍል እያ። ዒላ ክትፍልፍል እያ። ብዙሓት ክሰትዩ እዮም። ኣሜን። እግዚኣብሔር ዝተመስገን ይኹን። ስለዚ እንታይ ኢና ንገብር ዘለና መስለኩም? እዚ መልእኽቲ ሒዘዮ ዘለኹ ቀሊል መልእኽቲ ኣይኮነን። ከመይ ተይልኩምኒ፣ እግዚኣብሔር ይብል፣ ሎማዓንቲ እኳ እሱ እቲ መልእኽቲ ዘሎ፣ ይብል፣ ብሓይሊ ኣይኮነን ብክእለት ብመንፈሰይ ይብል። ብሓይሊ ኣይኮነን ብክእለት ብመንፈሰይ። ኣቲ ዓብዪ ኸረን መን ኢኻ? ኣብ ቅድሚ ዝረባብኤል ጎልጎል ክትከውን ኢኻ። ጸጋ እናተባሃለ ክጭደር እዩ ይብል። ስለዚ ሎሚ ይብለኩም ኣለኹ፣ ብመንፈስ ሓይሊ፣ ብመንፈስ ቅዱስ፣ ብመንፈስ ቅብኣት እዩ ነገራትካ ክሰልጥ፣ ክትጎይ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ይመስገን። ስለዚ እስኮ ሎማዓንቲ፣ ሃሌሉያ፣ ሎማዓንቲ ጎይታ ኣይሓልፈንን እስከ በሉ። ሎማዓንቲ ጎይታ ኣይሓልፈንን ይበሉ። ሎማዓንቲ ጎይታ ኣይሓልፈንን ይበሉ በኢየሱስ። ሎማዓንቲ ብኣይ ክሓልፍ እዩ ጎይታ። ሎማዓንቲ ብኣይ መንፈስ ቅዱስ ክሓልፍ ይበሉ። ሎማዓንቲ ክንጽሊ ከለና ክልተ ነገር እየን ከድልያና። እታ ሓንቲ እምነት እያ። እምነት ተድልየና እያ። ምስቲ እምነትካ ናይ እግዚኣብሔር መንፈስካ ክንጸምኦ ኢና፣ ክንደልዮ ኢና፣ ልብና ክንከፍተሉ ኢና። እግዚኣብሔር ዝተመስገን ይኹን። ኢየሱስ ጎይታ እዩ። ዝሓለፈ ብዛዕባ ቅብኣት እየ ዝዛረብ ነይረ። እግዚኣብሔር ይመስገን። ብዛዕባ ቅብኣት መንፈስ ቅዱስ ዝብል እየ ምሂረ ነይረ። ኢየሱስ ጎይታ እዩ። ኣብዚ ናይ ቅብኣት መንፈስ ቅዱስ ዝብል ዳርጋ ሓሙሽተ መልእኽታት ምሂረ ነይረ። ቅብኣት መንፈስ ቅዱስ፣ ቅብኣት ማለት ሓይሊ ኣምላኽ ምክፋል ማለት እዩ ዝብል ምሂረ ነይረ። ቅብኣት፣ ኣብ ብሉይ ኪዳን ካህናት ይቕብኡ ከም ዝነበሩ፣ ነቢያት፣ ነገስታት ይቕብኡ ከም ዝነበሩ ቅብኣት እንተ ደኣ ርኢናዮ፣ እግዚኣብሔር ይመስገን፣ ኢየሱስ ጎይታ እዩ። ቅብኣት እንተ ደኣ ርኢናዮ፣ ኣብ ብሉይ ኪዳን ነቢያት ይቕብኡ ነይሮም። ክብሪ ንኣምላኽ። ዳዊት፣ ሳሙኤል ክቐብኦ ከሎ ንርኢ፣ ካብታ ሽዓ ጀሚሩ መንፈስ ቅዱስ ከም ዝወረዶ፣ ካብታ ሽዓ ጀሚሩ ድማ ካልእ ሰብ ከም ዝነበረ፣ እግዚኣብሔር ክቐብእ ከሎ ንዕዮ ከም ዝቐብእ፣ ክቐብእ ከሎ እግዚኣብሔር ክተፍሪ ከም ዝቐብእ። ስለዚ ቅብኣት ምቕባእን ታራ ንእግዚኣብሔር ኮይንካ ምእማንን ይፈላለ እዩ። ምኽንያቱ ዝተቐብአ ሰብ ብዙሕ ነገር ከፍሪ ይኽእል። ብዙሕ ሓርቁት ይስበር ማለት እዩ። እግዚኣብሔር ይመስገን። ናይ ሎማዓንቲ ኸዓ እንታይ ትብል እያ እታ ኣርእስተይ? ኣብ ውሽጥኻ ዘሎ ዘይቲ ይውሓዝ ትብል እያ። ሶሪ፣ እታ ኣርእስተይ ኣብ ውሽጥኻ ዘሎ ዘይቲ ይውሓዝ ትብል እያ። እግዚኣብሔር ይመስገን። ኣብ ውሽጥና ዘይቲ ኣሎ። ኣብ ውሽጥና ቅብኣት ኣለና። ኣብ ውሽጥና ናይ መንፈስ ቅዱስ ቅብኣት ኣለና። ኣብ ውሽጥና እግዚኣብሔር ዝቐብኣና ኣሎ። ምኽንያቱ እንታይ ይብለና? ቅብኣት ካብቲ ቅዱስ ኣለኩም። ተቐቢእና ኢና። ኦልሬዲ ክርስትያን ቅቡእ እዩ። ኩላህና ቅቡኣት ኢና። ቅቡኣት ማለት እንታይ ማለት መስለኩም? ናይ እግዚኣብሔር መንፈስ ዘለዎ፣ ማሕደር መንፈስ ቅዱስ ዝኾነ ማለት እዩ። ግን ማሕደር መንፈስ ቅዱስ እንዳኾንካ ከለኻ ግን ንፍሉይ ንስራሕ ትቕባእ ኢኻ። ንፍሉይ ንኣገልግሎት እግዚኣብሔር ይቐብኣካ እዩ። ንኣብነት ንበሎ ሕጂ ቴዲ ብነቢነት እንተ ደኣ ኣሎ፣ ተስፋ ዓለም ከዓ ብሃዋርያ እንተ ደኣ ኣሎ፣ እታ ናይ ሃዋርያ ዘላ ተስፋ ዓለም ባዕሉ ኣይክእላን። ምኽንያቱ እንታይ ክኸውን ኣለዎ? ቅብኣት ክህልዎ ኣለዎ። ሓይሊ ኣምላኽ ክህልዎ ኣለዎ። ቅብኣት ክመጽእ ክኽእል ኣለዎ። ስለዚ ቅብኣት ክመጽእ ከሎ እንታይ እዩ? መንፈስ ቅዱስ ኣብ ህይወቱ ክሓድር ከሎ ማለት እዩ። ስለዚ እግዚኣብሔር ይመስገን፣ እቲ ዝቐብእ ግን እግዚኣብሔር እዩ። ስለዚ ሃዋርያ እንድሕር ኮይንካ፣ ሃዋርያ ዘይኮነስ ናይ ሃዋርያ ፍረ ክተፍሪ ኣለካ። ናይ ሃዋርያ ሓይሊ ክህልወካ ኣለዎ። ነቢ ተደኣ ኮይንካ፣ ናይ ነቢያት ሓይሊ ክህልወካ ኣለዎ። ናይ ነቢያት ቅብኣት ክህልወካ ኣለዎ። እግዚኣብሔር ዝተመስገነ ይኹን። ሕጂ ሓንቲ ቃል ከንብብ እየ እሞ፣ ድሕሪኡ ናብቲ ዘሎ ክሓልፍ እየ። እግዚኣብሔር ዝተመስገነ ይኹን። የሱስ ጎይታ እዩ። ትንቢት ዘካርያስ ምዕራፍ 4 ካብ 1 ከንብብ እየ። እግዚኣብሔር ይመስገን። ከምዚ ይብል፣ ኢየሱስ ጎይታ እዩ። ኣሜን እስከ በሉ። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እቲ ዝዛረበኒ ዝነበረ መልኣኽ ከዓ ተመሊሱ ከምቲ ሰብ ካብ ድቃስ ዘበራብሮ ኣበራበረኒ። እንታይ ትርኢ ኣሎኻ ድማ በለኒ። ኣነ ኸዓ በልኩ፣ እንሆ ሓደ ቋሚ ቀንዴል፣ ሓደ ቋሚ ቀንዴል ኩልንትንኡ ወርቂ፣ ኣብ ርእሱ ኸዓ እንዳ ዘይቲ፣ ኣብኡ እውን ሸውዓተ ቀወምቲ፣ ሸውዓተ መብራህቲ ዘለዎ፣ ሸውዓተ መብራህቲ ዘለዎ፣ ነተን ኣብ ርእሱ ዘለዋ መብራህታት ከኣ ሸውዓተ ሻምብቆ ኣለወን። ኣብ ጥቕኡ ድማ ክልተ ኣውሊዕ ኣለዋ። እታ ሓንቲ ኣብ የማን እቲ እንዳ ዘይቲ፣ እታ ሓንቲ እውን ኣብ ጸጋም እየን። ነቲ ዝዛረበኒ ዝነበረ መልኣኽ ድማ፣ "ጎይታይ፣ እዚኣተን እንታይ እየን?" ኢለ መለስኩሉ። እቲ ዝዛረበኒ ዝነበረ መልኣኽ፣ "እዚኣተን እንታይ ምዃነን ኣይትፈልጥን ኢኻ?" ኢሉ መለሰለይ። ኣነ ድማ፣ "ጎይታይ፣ እንታይ ምዃነን ኣይፈልጥን እየ።" ሽዑ ንሱ መሊሱ፣ "እዚ እቲ ንዝራባብኤል ዝኸውን ቃል እግዚኣብሄር እዩ፣ ብመንፈስ እምበር ብኽእለትን ብሓይልን ኣይኮነን፣ ይብል እግዚኣብሄር ጎይታ ሰራዊት። ኣታ ዓቢ ኸረን መን ኢኻ? ኣብ ቅድሚ ዝራባብኤል ጎልጎል ክትከውን ኢኻ። ጸጋ ጸጋ ኢኻ፣ ጸጋ ጸጋ ንዕኡ እናተባሃለ ክጭደር ከሎ፣ ነቲ እምኒ ርእሱ ክመጽእ እዩ ኢሉ ከውጽኦ ኢሉ ነገረኒ። ከምዚ ዝብል ቃል እግዚኣብሄር መጸኒ። ንመሰረት እዛ ቤት እዚኣ ኣእዳው ዘረባብኤል ሰረታኣ፣ ኣእዳው ክፍጽምኦ እየን። ንስኻ ድማ እግዚኣብሄር ጎይታ ሰራዊት ናባኻትኩም ከም ዝለኣኸኒ ክትፈልጥ ኢኻ። ንመዓልቲ ንእሽቶ ነገር መን እዩ ዝንዕቕ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሄር ነታ ኣብ ኢድ ዙራባብኤል ዘላ መለክዒት መንደቕ ተሓጒሰን ክሪኣ እየን። ኣነ ኸኣ እዘን ብየማን ብጸጋም እዚአን ቋሚ ቀንዴል ዘለወን ክልተ ኣውሊዕ እንታይ እየን ኢለ መለስኩሉ። ካልኣይ ግዜ እውን እዞም ኣብ ጥቓ እዚ ወርቂ ዝውሕዙ መውሓዚ ወርቂ ዘለዎ ክልተ ጨንፈር ኣውሊዕከ እንታይ እየን ኢለ መለስኩሉ። ንሱ ኸኣ እዚኣቶም እንታይ ምዃኑ ዶ ኣይትፈልጥን ኢኻ ኢሉ መለሰለይ። ኣነ እውን ኣይፈልጥን ኣይፋለይን በልኩ። ሽዑ ንሱ እዚኣቶም እቶም ክልተ ኣብ ጥቓ ነቲ ጎይታ ኩላ ምድሪ ዝቖሙ ደቂ ዘይቲ እዮም በለኒ። እግዚኣብሔር ዝተመስገነ ይኹን። የሱስ ጎይታ እዩ። የሱስ ጎይታ እዩ። ሕጂ ጥቕሲ ከብል ከለኹ ቃል ኣምላኽ ክተንብቡሉ ኢኹም። እግዚኣብሔር ይመስገን። ኣብዚ ቃል እዚ እንታይ ኢና ንርኢ ዘለና? ኣብ ትንቢት ዘካርያስ ገለ ክልተ ምስሊ ርኢና ኣለና። እቲ ሓንቲ ምስሊ ኣውሊዕ፣ ክልተ ኣውሊዕ፣ ኣብቲ ኣውሊዕ ከዓ ዝውሕዝ ወርቂ ንርኢ። ብየማን ብጸጋም ክልተ ኣውሊዕ፣ እንደገና ከዓ ዝውሕዝ ወርቂ ንርኢ። እግዚኣብሔር ዝተመስገን፣ ወሓዚ ወርቂ ኢልዎ ኣሎ። ስለዚ እዚኣተን እንታይ እየን ኢሉ ምስ ሓተቶ ነቲ መልኣኽ፣ እቲ መልኣኽ ትርጉሙ ክነግሮ ከሎ ኢና ንርኢ። እግዚኣብሔር ይመስገን። እዚኣተን ናብ ኩላ ምድሪ ዝዞሩ እቶም ክልተ ደቂ ዘይቲ እዮም ኢልዎም። እግዚኣብሔር ይመስገን። እዚአን ትርጉም እዚአን ብክልተ ኢና ክንርእየን። እግዚኣብሔር ይመስገን። በቲ ሓደ ትርጉም ኣብቲ ዘበን እቲ ዝነበርዎ በዓል ዙራባቢኤል፣ በዓል ኢያሱ ካህን ዝነበርዎ ግዜ፣ ኣብቲ ግዜ እቲ ኣዝዮም ቅቡኣት ሰባት እዮም ነይሮም። ዙራባቢኤል በዓል ስልጣን ነይሩ፣ ምስሌነ ናይ ይሁዳ እዩ ነይሩ። ኢያሱ ከዓ ካህን እዩ ነይሩ። ኣዝዮም ፍሉጣት እግዚኣብሔር ዝጥቀመሎም ዝነበሩ ሰባት እዮም ነይሮም። ሕጂ እዞም ሰባት እዚኦም ግን እቲ ትርጉማ ንዕኦም እንድዩ ዝዛረብ ዘሎ፣ ግን እዞም ሰባት እዚኦም ጽዒሮም ምዃን ዝዓበዮም ነገራት ነይሩ። ኣብ ትንቢት ሃጌ ኢና ነንብቦ እቲ ናቶም ዝጸዓርዎ። ምኽንያቱ እታ ቤት መቕደስ ክሰርዕዋ ፈቲኖም፣ እታ ቤት መቕደስ ግን ብዙሕ ተቃውሞ ስለ ዘጋጠሞም፣ እቶም ኣህዛብ ሽዑ ዝነበሩ ተሓዋወሱ ህዝብታት ስለ ዝነበሩ፣ ነታ ቤት መቕደስ ምስራሕ ምስ ከልዎም፣ ሽዑ ስራሕ ኣቋሪጾም፣ ነናብ መነባብሮም፣ ነናብ ስርሖም ከይዶም። እታ ቤት መቕደስ ከይተሰርሐት ማለት እዩ። በዚ ምኽንያት ብዙሕ ፈቲኖም ኣይከኣሉን፣ ኣይከኣሉን፣ ኣይከኣሉን። በዚ ምኽንያት እዚ ኸዓ ሽዑ ከም ብሓድሽ መልኣኽ እግዚኣብሔር ንነቢ ዘካርያስ ክገልጸሉ ከሎ ኢና ንርኢ። ናባኹም እየ ተላኢኸ መጺአ ክብሎ ከሎ ኢና ንርኢ። እግዚኣብሔር ይመስገን። ሎሚ ናብዛ ቤተ ክርስቲያን ዝተላእኸ መልኣኽ ክመጽእ እዩ። ሎሚ ናብዛ ቤተ ክርስቲያን ዝተላእኸ መልኣኽ ክመጽእ እዩ። ሎሚ ናባኺ ዝተላእኸ መልኣኽ ክመጽእ እዩ። ሎሚ ናባኻ ዝተላእኸ መልኣኽ ክመጽእ እዩ። እግዚኣብሔር መልኣኹ ይልእኽ እዩ። እስኪ ሕልምና ኣይጸልመተን በሉ። ራእይና ኣይጸልመተን። ብንሪኦ ኣይንኸይድን ኢና። ብንሰምዖ ኣይንኸይድን ኢና። መልእኽቲ ክንቅበል ኢና። ካብ ላዕሊ ክመጽእ እዩ። ቤተ ክርስቲያን ናብ ዝነበራ ክብሪ ክትምለስ እያ። ናብ ዝነበራ ክትምለስ እያ። ናብ ሃዋርያዊት ቤተ ክርስቲያን ክትምለስ እያ። ክንሳገር ኢና። ርኢኹሞም ኣለኹም? ኢያሱን ይሁዳን እዚኦም መራሕቲ ዝነበሩ፣ ነታ ቤት መቕደስ ኣምላኽ ክሰርሑ መንፈስ ኣምላኽ ዝነበሮም ሰባት ግን ኣይከኣሉን። ድሓር ግን መልእኽቲ ክመጽእ ከሎ ኢልዎም እግዚኣብሔር ብሓይሊ ኣይኮነን ብክእለት ብመንፈስ ኢሉ። እስከ ነቦ ሎሚ ንጎይታ ስዕቦ ብሓይሊ ኣይኮነን ብክእለት ብመንፈስ ኣምላኽ ኢኻ በልዎ። ብመንፈስ ኣምላኽ ኢኻ ትስዕቦ። ብሓይሊ ኣይኮነን ብክእለት ብመንፈስ ኣምላኽ ኢኻ ትስዕብዮ። ስለዚ ናይ እግዚኣብሔር መንፈስ ኣብ ልዕሌኺ ምስ መጸ ሓይሊ ኣምላኽ ኣብ ልዕሌኺ ክመጽእ እዩ። ናይ እግዚኣብሔር መንፈስ ኣባኻ ምስ መጸ ሓይሊ ኣምላኽ ኣባኻ ክመጽእ እዩ። ንጎይታ ተሓጒስካ ክተምልኾ ኢኻ። ንጎይታ ተሓጒስካ ክተምልኽዮ ኢኺ። እግዚኣብሔር ይመስገን። ሽዑ እንታይ ኢልዎ? እዚኦም ደቂ ዘይቲ እዚኦም ከዓ ኢልዎ። እዚኦም እንታይ ኢልዎ ኣሎ? እዚኦም ናይ ዝራባቤል እዮም። ዝራባቤል ፈቲንካ ኣቢኻ ኢኻ። ሕጂ ግን ኢልዎ ብሓይልኻ ደው ኣብሎ፣ ደው ኣብሎ። ትገብሮ ዘለኻ ነገር ጠጠው ኣብሎ ኢልዎ። ሕጂ ኣነ እየ ክትስእ ኢልዎ። እግዚኣብሔር ይመስገን። ብድሕሪኡ ግን ናይታ ካልኣይቲ ትርጉማ ግን ኣብ ኩላ ምድሪ ቆይሞም ዘለዉ መንፈሳዊ ትርጉም ኣለዎ። ኣብ ኩላ ምድሪ ቆይሞም ዘለዉ ክልተ ነገራት ኣለዉ ንሕና ንፈልጦም። እቲ ሓደ ጎይታ የሱስ እዩ። እቲ ሓደ መንፈስ ቅዱስ እዩ። ንዓለም ዘናውፅዋ ዘለዉ እዚኦም ክልቲኦም እዮም። እዚኦም ክልቲኦም እዮም ልኡኻት ዘለዉ ኣብ ብዘላ ምድሪ። ኪዱ ኣሜሪካ ኪዱ ኢየሱስ ዘይፅዋዕ የለን። መንፈስ ቅዱስ ኣብኡ ይግለጽ። ኪዱ ጃፓን ኪዱ ኩሉ ኣብ ዘሎ ሃገራት ኪዱ መንፈስ ቅዱስ ብቤተ ክርስቲያን ገይሩ ይሰርሕ ኣሎ። እግዚኣብሔር ዝተመስገን። ሎሚ ኣባኻ ክሰርሕ መንፈስ ቅዱስ። ሎሚ ኣባኻ ክሰርሕ መንፈስ ቅዱስ። ሎሚ ጎይታ የሱስ ኣባኻ ክግለጽ እዩ በኢየሱስ ስም። ሎሚ ጎይታ የሱስ ኣባኻ ክግለጽ እዩ በኢየሱስ ስም። በጌታ በኢየሱስ ስም። ስለዚ እዚኣቶም ክልቲኦም ጎይታ የሱስን መንፈስ ቅዱስን ከዓ ኣብ ብዘላ ምድሪ ይዞሩ ኣለዉ። ኣብ ዘገርመኩም ብቤተ ክርስቲያን ገይሮም እዮም ዝዞሩ ዘለዉ። እግዚኣብሔር ይመስገን። ስለዚ እንታይ እዩ ዘረዳእና ዘሎ? እዚ ዘይቲ እዚ ካብቲ ኣውሊዕ ዝፈስስ ዝነበረ ዘይቲ ቅብኣት እዩ። እግዚኣብሔር ይመስገን። እግዚኣብሔር ብቅብኣት እዩ ዝሰርሕ። እግዚኣብሔር ብመንፈስ እዩ ዝሰርሕ። ቤተ ክርስቲያን ብመንፈስ እያ ትዓዪ። ቤተ ክርስቲያን ብክእለትን ብሓይልን ክትዓዪ ኣይትኽእልን እያ። ቤተ ክርስቲያን ብቃል ጥራይ ክትዓዪ ኣይትኽእልን እያ። ቤተ ክርስቲያን ግን ብመንፈስ ኣምላኽን ቃል ኣምላኽን እያ ትሰርሕ። ኣሜን። እግዚኣብሔር ይመስገን። ሎሚ ብሩኻት ኣሕዋተይ ሓደ ነገር ክነግረኩም ኣነ። ሎሚ ኣንተ እንታይ ብል ነይረ? ንኹዕት ዘለና ዒላ እንታይ ክንረክብ ኢልና ኢና? ማይ ክንረክብ ኢና። እዛ ቤተ ክርስቲያን እዚ መልእኽቲ ዝመጻ ዘሎ መታን ክትስእ እዩ። መታን ክትሳገር እዩ። ኣይትደንዝዙ ብሩኻት። ኣሜን በሉ። ናይ እግዚኣብሔር ተቐበልዎ። ናይ እግዚኣብሔር ቃል ኣሜን ኢልኩም ብጽምኣት ተቐበልዎ። ኣሜን። ምኽንያቱ እንታይ እቲ ዕላሙ? ንሕና ዋላ ኣነ ንባዕለይ ክወርስ እደሊ ኣለኹ። ነዚ ነገር እዚ ክወርሶ እደሊ ኣለኹ። ወሪሰ ግን ክወርሶ ጥራይ ከውርስ እደሊ ኣለኹ ኣነ። ምውራስ ጥራይ ኣይኮነን። ኣነ ናይ ገዛእ ርእሰይ ቅብኣት፣ ናይ ገዛእ ርእሰይ ሓይሊ ኮንኩ ዝደሊ ዘለኹ። እግዚኣብሔር ክቐብኣኒ፣ እግዚኣብሔር ምስ ቀብኣኒ ኸኣ ንትውልዲ ከመሓላልፍ ኢምፓርቴሽን ክገብር። እዚ ክትወርሶ ዝበለኒ እግዚኣብሔር ተስፋ እዩ። እዚ ንቤተ ክርስቲያን ዝሃባ ጎይታ እዩ። ሎሚ ትፈልጡ ዲኹም? ማክራባባባ። እቲ ደስ ዝብለና ኣብዛ መልእኽቲ ዘላ ተዳሊኹም ኣኹም ወርቂ ዘይቲ ውሕዝ ነበረ። እዚ ወርቂ ዘይቲ እዚ እንታይ ሽለኩም? መንፈስ ቅዱስ እዩ። ወርቂ ዘይቲ ናይ ሰማይ ዘይቲ እዩ። ግሎሪ እዩ፣ ክብሪ ኣምላኽ እዩ። ናይ እግዚኣብሔር ክብሪ እዩ። ወርቂ ክቡር ነገር እዩ። ብወርቂ መሲልዎ ኣሎ ነቲ ናይ እግዚኣብሔር መንፈስ። ወርቂ ዘይቲ፣ እተን ኣውሊዕ ሪኹም ኣሎ? ካብ ኣውሊዕ እንታይ ይወፅእ? ተፀሚቑ ዘይቲ እዩ ዝወፅእ። ኣብ ብሉይ ኪዳን ሓድሽ ኪዳን ንመብራህቲ ዘይቲ ኣውሊዕ እዮም ዝጥቀሙ ነይሮም። ናይቲ ዘይቲ ኣውሊዕ ጽማቕ ናብቲ እንታይ ሽሙ ገብሮ እሞ መብራህቲ ይኸውን። ስለዚ መንፈስ ቅዱስ ኢኻ ብርሃን ናይ ቤተ ክርስቲያን። ኣሜን። መንፈስ ቅዱስ ኢኻ ሓይሊ ናይ ቤተ ክርስቲያን። ኣሜን። ስለዚ በዚ ምኽንያት እዚ እንታይ ኢልዎ ኣሎ? በተን ኣውሊዕ ከምዚ ኢለን ብየማን ብጸጋም ነይረን፣ እቲ ወርቂ ዘይቲ ኸ ይውሕዝ ነይሩ። ሎሚ ዘድልየና ዘሎ ወርቂ ዘይቲ እዩ። ኣሜን። ሎሚ ዘድልየና ዘሎ ናይ ሰማይ ዘይቲ እዩ። ኣሜን። ሎሚ ዘድልየና ዘሎ ቅብኣት እዩ። ከምታ ዝበላ እግዚኣብሔር እያ። ኖ ዘረባቤል ፈቲንካ ኸ ንቤተክርስትያን ክሰርሑ ሪኦኩም እየ፣ ሕጉስ እየ ባኹም፣ ግን ደው ኣብልዎ፣ ደው ኣብልዎ። ሕጂ ብሓይልን ብክእለት ናይ መንፈስ ቅዱስ ክንቀሳቐስ እዩ። ኣሜን። ጎይታ ባዕሉ ቤተክርስትያን ክንቀሳቐስ እዩ። ኣሜን። ክብሪ ኣምላኽ ክንቀሳቐስ እዩ። ኣሜን። ሎሚ ዝጽበይ እንተሎ፣ ሎሚ ጸሚኡ ዘሎ ሰብ እንተ ደኣ ኣሎ፣ መንፈስ ቅዱስ ክሓልፎ እዩ። ኣሜን። ሎሚ ጸሚኡ እንተ ደኣ ኣሎ፣ ሰብ በኢየሱስ ክርስቶስ ስም ካብዚ ቤተክርስትያን ንብዙሓት ሰባት ዝፍውስ ክትንስእ እዩ። ኣሜን። ሎሚ ጸሚኡ እንተ ደኣ ኣሎ፣ ንብዙሓት ሰባት ናብ ክብሪ ዘሰጋግር ሰብ ክትንስእ እዩ። ኣሜን። ሎሚ ጸሚኣ እንተ ደኣ ኣላ፣ ነቢ ክትንስእ እያ። ሎሚ ጸሚኦም እንተ ደኣ ኣሎ፣ የዒንቶም ክኽፈቱ እዮም። ኣሜን። ብሓቂ እብለኩም ኣለኹ፣ ቃል እግዚኣብሔር እየ ዝዛረብ ዘለኹ። ንኹዕት ኢና ዘለና። ኣነ ይኹዕት እየ ዘለኹ። ድሪል ሪኢኹም ኣለኹም፣ እንታይ እያ ትገብር? ማይ እያ ተውፅእ ኣብዛ ሃገርና። ስለዚ ንሕና ኸ ናይ እግዚኣብሔር መንፈስ ዝሃበና ተስፋ ኢና ንኹዕቶ ዘለና። ውፃእ ዓይኒ ማይ ኢና ንብሎ ዘለና። ውፃእ ዓይኒ ማይ በኢየሱስ ስም። በዚ ናይ ምድሪ እዚ ነገር ዓዊርና ኣይንነብርን ኢና። ነዚ ወርቃዊ ዘይቲ እዚ ክንወርሶ ኢና። ክትወርሶ ኢኻ ነዚ ወርቃዊ ዘይቲ ይብለካ ኣለኹ። ተስፋታት ኣምላኽ እዩ። ተስፋታት ኣምላኽ ዝውረስ ነገር ይብለኩም ኣለኹ። ገና ነቲ ተስፋታት ኣምላኽ ስለ ዘይተረዳኣና ሰይጣን ኣዒንትና ዓዊርዎ ናይ ምድሪ ጥራይ ኢና ንሓስብ ዘለና። ግን ቤተ ክርስቲያን ክትወርስ እያ። ኣብዛ ቤተ ክርስቲያን ዘይወርስ ሰብ የለን። ኩላህና ክንወርስ ኢና። እግዚኣብሔር ዝተመስገን። ስለዚ እዚ ወርቃዊ ዘይቲ ክንሪኦ ከለና ናይ መንፈስ ቅዱስ ዘይቲ እዩ። ስለዚ እንታይ ኢልዎ ኣሎ? ናብ ብዘላ ምድሪ ኢልዎ ኣሎ። ብዘላ ምድሪ ኸ እቶም ንክርስቶስ ኢየሱስ ዝተቐበሉ ውሉድ ኣምላኽ ዝኾኑ ሓድሽ ፍጥረት ዝኾኑ እዚ ዘይቲ እዚ ክረኽቦም እዩ። እዚ ቅብኣት እዚ ክረኽቦም እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ንስኻ እግዚኣብሔር በቲ ዝረኣየካ መገዲ ክተገልግል ኢኻ። ተስፋ ዓለም በቲ ዝረኣየካ መገዲ ክተገልግል ኢኻ። ከምኡ ካልእ ሰብ፣ ከምኡ ካልእ ሰብ በቲ ዝረኣየካ መገዲ ኢኻ ክተገልግል። ግን ነዚ ክትወርሶ ክትጸምኦ ኣለካ። ነዚ ክትወርሶ ክትጸምኦ ኣለካ። ተስፋታት ኣምላኽ እዩ። እስከ ኢሳያስ 61 1 3 ኣንብበለይ። ንትሑታት ብስራት ከበስርሲ እግዚኣብሔር ቀቢኡኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመተ ጸጋ እግዚኣብሔርን መዓልቲ ሕነ ኣምላኽን ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ኣሜን። ኢሳያስ 10:27 ከለኻ። በታ መዓልቲ እቲኣ ኸኣ ክኸውን እዩ፣ ጾሩ ካብ መንኩብካ፣ ኣርዑቱ ድማ ካብ ክሳድካ ክወርድ እዩ። ኣሜን። እቲ ኣርዑት እውን ካብ ስብሒ እተላዕለ ክስበር እዩ። ኣሜን። እግዚኣብሔር ይመስገን። እቲ ቅብኣት ዝመጽእ እንታይ ከም ጸኒሐ? እቲ ቅብኣት ዝመጽእ ንዕዮ እዩ፣ ንኣገልግሎት እዩ። ንኣገልግሎት ክኸውን ከሎ ግን፣ ቅብኣት ክመጽእ ከሎ ግን፣ ቅብኣት ንኻልኦት ጥራይ ኣይኮነን። መጀመርታ ናብ ህይወትካ ዘይቲ ክመጽእ ከሎ፣ ናይ እግዚኣብሔር መንፈስ ክመጽእ ከሎ፣ ኣርዑትካ እዩ ዝሰብር። ናትካ ሸኸም እዩ ዘልዕል። ኣብ ክሳድካ ተሸከምካዮ ነዊሕ ዓመታት ዘጎበጠካ፣ ዘሕመመካ፣ ኣጋንንቲ ክኸውን፣ ምስ ስድራ ቤት ዝተኣሳሰረ፣ ምስ ጀነሬሽን ዝተኣሳሰረ መርገም፣ ንስኻ ዘይትፈልጦ፣ ብቑልዕነትካ ብተፈላለየ ዓይነት ተሰርሐ ስራሕ ይሰብር። መጀመርታ ቅብኣት ክመጽእ ከሎ፣ ናይ እግዚኣብሔር መንፈስ ክመጽእ ከሎ፣ ንዓና እዩ ኣርዑትና ዝሰብር። ሓራ ኢኻ ትኸውን። ሓራ ምስ ኮንካ ሽዑ ሓራ ተውጽእ። ንእሱራት ይፈትሖም ኢሉ፣ ንምሩኻት ይመልሶም፣ ንዕዉራት ማይ ዓይኒ፣ ንግፉዓት ሓራ ምውጻእ ይብል ኣሎ። ሎሚ መዓት ግፍዒ ዘሎ፣ ኣጋንንቲ ኣብ ቤተ ክርስቲያን ኣትዮም ይገፍዑ ኣለዉ። እሱራት መዓት እዮም፣ ሕሙማት መዓት እዮም፣ ጭቆና መዓት እዩ፣ ጉስቁልና መዓት እዩ፣ ሓይሊ ተሳኢኑ። ቅቡኣት ሎሚ ክትስኡ ኣለዎም። ናይ እግዚኣብሔር ክብሪ ማእኸልና ክነድድ ኣለዎ ሓዊ። ሰብ ምስ መርገሙ ይመላለስ። ሎሚ መርገም፣ ካብ መርገም ሕጊ የሱስ ተሻይጥና እዩ። ግን እንታይ ኣሎ መስለኩም? እዛ ምድሪ እዚኣ ኩላ እስርቲ እያ። ተኸበበት እስርቲ እያ። ብመን? ገዛኢ እዛ ዓለም እዚኣ ኣለዋ። ኣብ ማእኸል ኣብዛ ምድሪ እዚኣ ኸ መንግስቲ ሰማያት ኣላ። መንግስቲ ኣምላኽ ኣላ። ናይ ክርስቶስ መንግስቲ ኣላ። ንስኻ ኣብ ቤተ ክርስቲያን እያ ዘላ። ነዚ ጸላኢ እዚ ንሳ ጥራይ ክተርሕቆ ትኽእል። ካልኦት ኩሎም እሱራት እዮም። ብዘላ ዓለም በቲ እኩይ ተታሒዛ ኣላ ይብለና ኣሎ ቃል ኣምላኽ። ስለዚ እታ ቤተ ክርስቲያን ተቐቢኣ ክወጽያ ነቶም እሱራት ትፈትሖም ኣለዋ። ምኽንያቱ ኣብ ሮሜ 7 እንታይ ይብል? እንሆ ፍጥረት ኩሉ ምግላጽ ደቂ ኣምላኽ ይጽበ ኣሎ ይብል። ንዓና ይጽበ ኣሎ። ንሕና ተቐቢና ሓራ ክነውጽኦ፣ ካብ ባርነት ናይ ጸልማት፣ ካብ ባርነት ናይ ሰይጣን፣ ካብ ባርነት ማእሰርቲ ክነውጽኦ እግዚኣብሔር ቅብኣኒ ኢልኩም ጸልዩ። እግዚኣብሔር ንቤተ ክርስቲያን እዩ ዝቐብእ። እግዚኣብሔር ንቤተ ክርስቲያን እዩ ዘይቲ ዘፍስስ። ስለዚ እንታይ ኢሉ? እግዚኣብሔር መስቀል፣ እግዚኣብሔር ቀቢኑ ሽዑ ምስ ቀብኦ ከም እሱራት ከም ዝፍትሑ ምሩኻት። ግን ጎይታ ጎይታ እንድዩ። ድሕሪኡ ግን እንታይ እየ ክብለኩም ደልየ? መጀመርታ ግን መንፈስ እግዚኣብሔር ንዓና ክቐብኣና ከሎ ንዓና ኣርዑት ከይሰበረ ንኻልኦት ኣርዑት ክንሰብር ኣይንኽእልን ኢና። ንዓና ጭቆና ከይተወደ፣ ምኽንያቱ ሽዑ ናይ እግዚኣብሔር መንፈስ ምስ መጸ ነቲ ኣሲርካ ዘሎ፣ ነቲ ኮለል ዘብለካ ዘሎ፣ ነቲ ዘንከራትተካ ተጽዕኖ ፈጢሩ ክቐትለካ ዝደሊ ዘሎ ናይ ጸልማት ግዝኣት ኣብዚ ምድሪ እዚ ግዝኣት ኣለኒ ዝብል ንዑ እዩ ዝሰብሮ። ትፈልጡ ዲኹም? ሓደ ነገር ክነግረኩም። ሳሬት ሪኢኹም ኣለኹም? ሳሬት ብጣዕሚ በላሕ ጥበበኛ እዮም ዝብልዋ። ግን ንሳ ትኣስሮ ኣብ ገረባት፣ ካብቲ ገመድ ናብቲ ገመድ ናብቲ ገመድ፣ ሽዑ ተሓላልኽ ተሓላልኽ ተሓላልኽ፣ ሽዑ ሬተ ሬተ እያ ትሰርሕ። ሽዑ እዚኦም ሃመማ ነፈርቲ መጺኦም ኣብኣ ስኩዕ፣ ገለ መጺኡ ስኩዕ። ሽዑ መጺኣ ንሳ ተዛዊራ መጺኣ ትርኢ መን ተታሒዙ ኣሎ ትብል። ሽዑ ሕዝ ተብሎ። ሒዛ ምግባ ትገብሮ። ሰይጣን ከዓ ከምኡ እዩ ዘሎ ኣብዚ ምድሪ ዘሎ። መዓት መጻወድያታት፣ መዓት መፈንጠራታት እዩ ዘሎ ክነግረኩም። እዚ መፈንጠራ እዚ ኣዒንትና ተዝኽፈተልና ጸሎት መብዛሕና ነርና። ምጸለና ነርና፣ ምነቕሓና ነርና። ጾምን ጸሎትን ወሲድና ምስ ሰበርናዮ፣ ናይ ሓወይ ኣርዑት ምስ ሰበርክዎ፣ ናይ ሓፍተይ ኣርዑት ምስ ሰበርክዎ ነይረ። ግን እንታይ እዩ? ደቂስና ኣለና ንሕና ንባዕልና። ስለዚ ናይ እግዚኣብሔር ቅብኣት ክመጽእ ከሎ መጀመርያ ንሕና ኣርዑት እዩ ዝሰብር። ሎማዓንቲ እብለኩም ኣለኹ፣ ልብኹም ክፈትሉ። ልብኹም ክፈቱ። ሎማዓንቲ መዓልትኹም ክትከውን ትኽእል እያ። ሎማዓንቲ መዓልትና ክትከውን ትኽእል እያ። ሎማዓንቲ መዓልቲ ናይዛ ቤተ ክርስቲያን እዚኣ ክትከውን እያ። ኣነ ከጸሊ ጥራይ እየ ዝኽእል። ልቢ ግን ናህና እዩ። ልቢ ብእምነት ክመልእ ኣለዎ። ልቢ ብጽምኣት ክመልእ ኣለዎ። ንእግዚኣብሔር ክተገልግል ክትዳሎ ክትክእል ኣለካ። ስለዚ እግዚኣብሔር ዝተመስገነ ይኹን። ሰይጣን መዓት መፈንጠራ እዩ ዘርጊሑ ዘሎ። ከምታ ሳሬት ዝበልኩኹም፣ ሳሬት እንታይ ትገብር? ብርትዕ ዝበለ ወይ ሓደ ሓሰኻ ነፋሪ ብርትዕ ዝበለ እንተ ደኣ መፅዩ መሊሳ እያ ንዓ ተኽርራ። ከምዚኣ ከምዚኣ ክትመሉቕ ኢልካ ብርትዕ ገለ ፍንጠርጠር ክትብል ከለኻ መሊሱ ንዓኻ የኽርረልካ። ዋይ ሓወይ ካባይ ኣርዑት ክሰብሮ ክኽእል ኣለዎ። ተስፋ ኣለም ክቕባእ ክኽእል ኣለዎ። ቴድሮስ ክቕባእ ክኽእል ኣለዎ። ኣርዑት ናይዚ ቤተክርስትያን ክስበር ክኽእል ኣለዎ። ኣብ ዘለዋ መንእሰያት ኣዋልድ ክቕባእ ክኽእል ኣለዎን። ኣብ ዘለዉ መንእሰያት ክቕባእ ክኽእል ኣለዎ። ኣብዚ ቤተክርስትያን ዘሎ ኣርዑት ክስበር ክኽእል ኣለዎ። ነቶም ኣብ ወፃኢ ዘለዉ ኣርዑቶም ክንሰብር፣ ነቶም እሱራት ክንፈትሕ፣ ነቶም ምሩኻት ክንመልስ፣ ነቶም ዕዉራት ምርኣይ ዓይኒ ክኾነሎም፣ ናብ የሱስ ክንመልሶም። ሎሚ ብሩኻት ኣሕዋተይ፣ ቅቡኣት ይተስኡ ኣብዚ ቤተክርስትያን። ቅቡኣት ይተስኡ ኣብዚ ቤተክርስትያን። ሕማም እንድሕር ኣሎ፣ ሕማም ዳይሬክትሊ ይፈወስ። ድኻም እንተ ደኣ ኣሎ ይበርትዕ። ውድቀት እንተ ደኣ ኣሎ ይተስእ። ጸልማት እንተ ደኣ ኣሎ ካብዚ ቤተክርስትያን ይልቀቕ። ኣጋንንቲ እንተ ደኣ ኣለዉ ይወቕዑ በኢየሱስ ስም። ስለዚ ቅብኣት ክመጽእ ኣለዎ። ኣብዚ ቤተክርስትያን ቅብኣት ክመጽእ ኣለዎ። ጎይታ ንዓይ እስከ ቅብኣኒ እስከ በሉ። ዓው ኢልኩም በሉ፣ ብሩኻት ኣይትድከሙ። ጎይታ ንዓይ ቅብኣኒ በሉ። ንዓይ ጎይታ ቅብኣኒ በሉ። ኣነ ክኸደልካ በሉ። ንዓይ ለኣኸኒ በልዎ። ክልእኸኩም ከሎ ግን ናትኩም ኣርዑት ቅድም እዩ ዝስበር። ምስ ኣርዑትኩም ኣይልእኸኩምን። ምስ ጭቆናኻ ኣይልእኸካን እዩ። ምስ ስቓይካ ኣይልእኸካን እዩ። ምስ ድኻምካ እንዳበኸኻ ኣይልእኸካን እዩ። ተሓጒስካ እንዳሰሓቅካ ኢኻ፣ እንዳሰሓቅካ ኢኻ። ሓንቲ ቃል ክትዛረብ ከለኻ ኣጋንንቲ ክውጭጭ እዮም። ሓንቲ ቃል ክትዛረብ ከለኻ ሕሙማት ክፍወስ እዮም። ሓንቲ ቃል ክትዛረብ ከለኻ ኣርዑት ክስበር እዩ። እዚኣ ቤተ ክርስቲያን እያ ትሰብሮ። እዚ ክነግረኩም ይነግረኩም ኣለኹ ኣነ። ካብ ማንም ተስፋ፣ ካብ ውድብ ሕቡራት ሃገራት ኣይትጸበዩ፣ ካብ ፕሬዚደንት ኢሳያስ ኣፈወርቂ ኣይትጸበዩ፣ ካብ መንግስቲ ሸውደን ኣይትጸበዩ፣ ካብ ጎይታ ቅብኣት ተጸበዩ። ሽዑ ንስኹም ኣርዑቶም ክትሰብዎም። ምኽንያቱ እንታይ ኢልዎ ንጳውሎስ? ክትከይድ ኢኻ ኣብ ቅድሚ ነገስታት ከቑመካ ኢልዎ። ንኤርምያስ እንታይ ኢልዎ? እንሆ ኢልዎ፣ ቃላተይ ኣብ ኣፍካ ኣንቢረ ኣለኹ፣ ክትነቅልን ክትተክልን ስልጣን ሂበካ ኣለኹ ኢልዎ። ስለዚ ክትነቅል ስልጣን ዘለዋ ቤተክርስትያን እያ፣ ክትተክል ኣብዚ መንግስቲ ክትግልብጥ ትኽእል እያ ቤተክርስትያን። ስለዚ ቤተክርስትያን ስልጣን ኣለዋ። ቤተክርስትያን ሎሚ ስልጣና፣ ሎማዓንቲ ክጽሊ ደልየ ዘለኹ፣ እታ ሃዋርያዊት ቤተክርስትያን ሎሚ ጎይታ ክብሩ ናብዛ ቤተክርስትያን እዚኣ ክመልሰልና። ክብሩ ክምለስ በኢየሱስ። እታ ቀዳመይቲ ቤተክርስትያን ከምዚኣ ነይራ። እታ ቀዳመይቲ ቤተክርስትያን ኣርዑታ ተፈቲሓ፣ ኣርዑት ናይ ብዙሓት እያ ትፈትሕ ነይራ። እዛ ሕጂ ዘላ ቤተክርስትያን ግን ብብዙሕ ኣርዑት ተታሒዛ ኣላ፣ ብብዙሕ ማእሰር ተታሒዛ ኣላ። ብዘይምእዛዛ እዩ ግን ናይ እግዚኣብሔር በረኸት ተለቒቑ ከሎ ግን ተኣሲራ ኣላ። ሎሚ ጎይታ ክፈትሓ እዩ። ሎሚ ጎይታ ክፈትሓካ እዩ። ሎሚ ጎይታ ክፈትሓኪ እዩ። ካብቲ ቅብእ ዝተለዓለ እስከ በሉ። ካብቲ ስብሒ ዝተለዓለ ኣርዑት ካብ ክሳድካ ክሰብር እዩ። ሃሌሉያ። ካብቲ መንፈስ ዝተለዓለ ኣርዑት ካብ ክሳድካ ክስበር እዩ። ካብ ክሳድኪ ክስበር እዩ። ከቢድኪ ዘሎ ነገር ክስበር እዩ። ከቢድካ ዘሎ ክስበር እዩ። ንብዙሓት ሰባት ኣርዑት ክትሰብር ኢኻ። Thank you, Jesus። እግዚኣብሔር ዝተመስገነ ይኹን። እቲ ዝቐብእ እግዚኣብሔር እዩ። ቀዳማይ ቆሮንጦስ 1:21፣ 22። ሶሪ፣ ካልኣይ ቆሮንጦስ፣ ሶሪ፣ ሶሪ። ካልኣይ ቆሮንጦስ 1:21። ግናኸ እቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን እቲ ዝሓተመናን ኣብ ልብና እውን ዕርፉ መንፈስ ዝሃበና ኣምላኽ ንሱ እዩ። እንታይ ይብላ ኣሎ? ተቐቢእኻ ኢኻ ብለካ ኣሎ። እስከ ተቐቢእኻ ኢኻ በልዎ። ተቐቢእኻ ኢኻ በልዎ። ዕርቡን መንፈስ ቅዱስ ኣሎ ምሳኻ በልዎ። ቃል እዚ ክንቅበሎ ዘለና እዩ ከም ዘለዎ። ጥራይ ንሕና ክነውፅኦ ኣለና። ንደገ ክወፅእ ኣሎ፣ ክውሕዝ ኣሎ። እቲ ዘይትሲ ይፈስስ እዩ ነይሩ። ይፈስስ። ካባና ሓሊፉ ንኻልኦት ክኸይድ፣ ካብዚ ቤተ ክርስቲያን ሓሊፉ ንኻልኦት ክኸውን። ስለዚ እንታይ እዩ ዝቐብኣና ኢሉ? ተቐቢእና ኣለና ይብል ኣሎ። መንፈስ ገይሩ ሓቲምና፣ ደፊንና፣ መሊእና ይብል ኣሎ እኮ። ኣበይ ደኣ ኣሎ? ክወፅእ ክኽእል ኣሎ። ቤተ ክርስቲያን ክትፅሊ ኣለዋ፣ ክትነቅሕ ኣለዋ። እዚ ጉድጓድ እዚ ክትኩዕቶ ኣለዋ። እዚ ዒላ እዚ ክፍልፍል ኣለዎ። እዚ ማይ እዚ ክወፅእ ኣለዎ። ንኻልኦት ሰባት ክውሕዝ ኣለዎ። ብዛዕባ ምውሓዝ ተዳሪኹም ኣብ ኢየሱስ ጎይታ እዩ። ኣብ ሕዝቅኤል 47 ተዳሪና ካብቲ መቕደስ ኢሉ፣ መቕደስ ማለት ናይ እግዚኣብሔር ዙፋን ዘለዎ ማለት እዩ። ካብቲ መቕደስ ማይ ይፈስስ ነበረ ኢሉ። ሽዑ እቲ ማይ ይውሕዝ ነይሩ ኢልዎ። ክውሕዝ ከሎ እቲ ማይ ከናበይ ይኸይድ ነይሩ? ናብቲ ዝሞተ ባሕሪ ይኸይድ ነይሩ። ናብቲ ባሕሪ ይኣቱ ነይሩ። ኣብቲ ባሕሪ ከዓ ብዙሓት ምዉታት ዓሳ ነበሩ ይብል። እቶም ዓሳታት ከዓ ክጥዕዮም ይብል። ዝውሕዝ ማይ፣ ዝፈስስ ቅብኣት ኣሎ። ተቐቢእኻ ኢኻ ሓወይ፣ ተቐቢእኺ ኢኻ ሓወይ። ምውፃእ ጥራይ ሕጂ ዘድልዮ ዘሎ፣ ንደገ ምውፃእ ጥራይ ሕጂ ዝደሊ ዘሎ። ስለዚ እግዚኣብሔር ዝተመስገነ ይኹን። ሃሌሉያ። ድሕሪኡ እንደገና እንተ ደኣ ርኢና፣ ኣብ ራእይ ዮሃንስ እንተ ደኣ ርኢና፣ ኢየሱስ ጎይታ እዩ። ካብቲ ገንሸል ዝፈስስ ማይ ነይሩ፣ ካብቲ ዝፋን ከዓ ዝፈስስ ማይ ነይሩ። እቲ ማይ ከዓ ብማእኸል እታ ከተማ ኣደባባይ ገይሩ ይውሕዝ ነበረ ይብል። እቲ ማይ እቲ መንፈስ ቅዱስ እዩ። ይውሕዝ ነበረ እቲ ማይ ይብል። ይኸይድ፣ ይኸይድ ማይ እዩ፣ ዝንቀሳቐስ መንፈስ እዩ። ካባኺ ናብ ካልእ ዝኸይድ መንፈስ እዩ። ኢየሱስ ንበዓል እቲ ብኣይ ዝኣምን ካብ ከብዱ ሩባታት ማይ ህይወት ክውሕዝ እዩ። እቲ ብኣይ ዝኣምን ንብዙሓት ሰባት ማይ ከስቲ እዩ፣ ንዝጸምኡ ከስቲ እዩ፣ ኣርዑቶም ንዝኸበዶም ኣርዑት ክሰብር እዩ ኢየሱስ ባዕሉ። ምሽ ምስ ኣርዑትካ ክትከይድ፣ ምስ ጸላኢ ልዕሌኻ ከጉባዕብዓልካ ኣይኮነን። ኣባኻ ዘሎ ዘይቲ እንዳወሓዘ ንኻልኦት ሰባት ዝኸይድ። ስለዚ በታ ከተማ ዝፈስስ ዝነበረ እቲ ማይ ኣደባባይ ኢልዎ ኣሎ። ድሕሪ በቲ ጎቦ እንታይ ነይራ ኢልዎ? ክልተ ኦም ነይረን ኢልዎ። እታ ኦም ከዓ ኣብ ወወርሒ 12 ኦም ተፍሪ ነይራ። ንሳ ከዓ እንታይ ኢልዋ? ፈውሲ ህዝብታት እያ ኢላ። ንኻልኦት ሰባት ክትፍውስ ኢኻ። እቲ መንፈስ ብኣኻ እንድሕር ሓሊፉ ፈውሲ ኢኻ ንስኻ። እቲ መንፈስ ብኣኻ እንድሕር ሓሊፉ ፈውሲ ኢኺ ንስኺ። ሕማም ምሽ ናባኻ ቀርብ፣ ፈውሲ ኣሎ ባኻ። ፈውሲ ብኣኻ ክሓልፍ እዩ። ስለዚ እተን ኦም እንታይ ዝገብራ? ይፈርያ እሞ ይፍውሳ። ሎሚ እዛ ቤተክርስትያን ክትፈሪ እያ። ሎሚ እዛ ቤተክርስትያን ክትፍውስ እያ። ኣብዛ ቤተክርስትያን ወሓይዝ ክፈስስ እዩ። ናብ ፒንሽርካን ክፈስስ እዩ። ናብ ዩቶበሪ ክፈስስ እዩ። ናብዘን ከተማታት ክፈስስ እዩ። ናብ ስቶክሆልም ክፈስስ እዩ። ናብ ብዙሓት ህዝብታት ክፈስስ እዩ በኢየሱስ ስም። ቅቡኣት ክትስዮም ኣብዚ ቤተ ክርስቲያን ንደልዮ ኣለና፣ ንጸምኦ ኣለና፣ ነቲ ጉድጓድ ንኹዕቶ ኣለና። ጉድጓድና ኣይድፈንን እዩ ድሕሪ ሕጂ። እግዚኣብሔር ዝተመስገነ ይኹን። ኣብዚ ቃል እዚ ኢየሱስ ጎይታ እዩ። ዝቐብእ እግዚኣብሔር እዩ። ከምቲ ዝበልኮ ክብሪ ንኣምላኽ። እቲ ቅብኣት፣ እቲ ምቕባእ እንታይ እዩ ዘረዳእና? ስልጣን ምሃብ እዩ። ስልጣን ምሃብ እዩ። እቲ ምቕባእ ስልጣን ምሃብ እዩ። እግዚኣብሔር ይመስገን። እቲ ምቕባእ ስልጣን ምሃብ እዩ። እቲ ምቕባእ ስልጣን ምሃብ እዩ። እግዚኣብሔር ብኣኻ ገይሩ ክሰርሕ ምእንታን ስልጣን ይበካ። ድሕሪኡ እግዚኣብሔር ክቐብእ ከሎ ግን እንታይ ክብለኩም ኢለ ሓደ ነገር ሕጂ፣ እግዚኣብሔር ይቐብእ እዩ። ሕጂ ናይ ኣቀባብኣ ዓይነት ብዙሕ ነገር ኣሎ። ንኣብነት ንበሎ ሕጂ እግዚኣብሔር ድሕር ጸዊዕካ ኣሎ፣ ድሕር ጸዊዕካ ኣሎ፣ ብዝኾነ መገዲ ብሓንቲ መዓልቲ ኣብ ልዕሌኻ ቅብኣት ከፍስስ ይኽእል። ብሓንቲ መዓልቲ፣ ብሓንቲ መዓልቲ ግዜ ከይወሰደ። ምኽንያቱ ነቲ ዕዮኻ፣ ነቲ ስራሕ ቀልጢፍካ ክተካይድ ምእንታን። ስለዚ ንጳውሎስ እንታይ ገይርዎ? ግዜ ከይወሰደ ንጳውሎስ ባዕሉ እዩ ጎይታ ረኺብዎ። ባዕሉ እዩ ካብ ሰማይ ጸዊዕዎ። ባዕሉ ጎይታ ባዕሉ ቀብኣካ እዩ፣ ባዕሉ ረኽበካ እዩ፣ ባዕሉ መጻካ እዩ። ብዝኾነ መገዲ ይመጻካ እዩ ጎይታ። ብኣካል ዝመጾም ሰባት ኣለዉ፣ ብኣካል ዝዛረቦም ሰባት ኣለዉ፣ ጎይታ ዝርእይዎ ሰባት ኣለዉ። ባዕሉ መጾም ንገዝኦም፣ ባዕሉ ዝዛረቦም ብዙሓት ሰባት ይምስክሩ ኣለዉ። ሕጂ ብዙሓት ጎይታ ዝቐብኦም ሰባት ኣለዉ። ንሙስሊም ከይዱ ይዛረቦም፣ ንኦርቶዶክስ ከይዱ ይዛረቦም፣ ንኮተሊክ ከይዱ ይዛረቦም፣ ነቶም ዓበይቲ ጳጳሳት ናይ ኮተሊክ ከይዱ ይዛረቦም። ብዙሓት ብኸምዚ ዓይነት ጎይታ ዝቐብኦም ኣለዉ። ጎይታ እንድሕር ጸዊዕካ ባዕሉ እውን ይመጻካ እዩ። ጻውዒት ኩላህና ጽዋዓት ኢና። ግን ከምዚ ናይ ጳውሎስ ጽዋዓ ኸዓ ኣሎ። እግዚኣብሔር ከምዚ ጀነራል እዩ፣ የዋፍር። ነቲ በቲ ሰዶ፣ ነቲ በቲ ሰዶ፣ ነቲ በቲ። ሕጂ ንጳውሎስ ናበይ ልኢኾ? ናብ ኣህዛብ ልኢኾ፣ ናብ ሰርክል ዓለም። ስለዚ ንጳውሎስ እንተ ደኣ ርኢናዮ፣ ሳውል ሳውል ኢሉ ብሽሙ ጸዊዕዎ። መን ኢኻ ጎይታይ ምስ በሎ፣ ኣነ ትሰጎ ዘለኻ ኢየሱስ እየ ኢልዎ። ካብታ ሸዓታ ጀሚሩ ጳውሎስ ንጎይታ ብዓይኑ ስለ ዝረኣዮ ብናይ ሃዋርያ ተቐቢኡ። ሃዋርያ ተቐቢኡ። ብዙሕ፣ ዋላ ሃኒና ምስ ጸለየሉ ከማን መንፈስ ቅዱስ እኳ እንተወረዶ፣ ግን ሃዋርያ ዝተቐብኣላ ሰዓት ጎይታ የሱስ ምስ ረኸቦ ማለት እዩ። ስለዚ እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ቅብኣት ብቤተ ክርስቲያን ኣሎ። ቤተ ክርስቲያን ተቐቢኣ። ቤተ ክርስቲያን ተቐቢኣ። ቤተ ክርስቲያን ክትቀብእ ከላ፣ ንፍሉይ ዕዮ፣ ንፍሉይ ኣገልግሎት ትቐብኣካ። ካብታ ቤተ ክርስቲያን ዝቐብኣትካ መዓልቲ ግን ናይ እግዚኣብሔር ክብሪ ብኻ ክመጽእ እዩ። ካብታ ቤተ ክርስቲያን ዝቐብኣትካ መዓልቲ፣ ናይ እግዚኣብሔር ጸጋ ኣብ ልዕሌኻ ክፈስስ ይኽእል እዩ። ምኽንያቱ እግዚኣብሔር ስለ ዝሰማማዓሉ ስለ ዘሎ። ካልኣይ ብምንባር ኣእዳው ዝመጽእ ቅብኣት ኣሎ። ብምንባር ኣእዳው ማለት ኣገልገልቲ ድዮም፣ ቅቡኣት ድዮም፣ ዋላ ናይ እግዚኣብሔር ኣገልገልቲ ድዮም፣ እንድሕር ጸልዮም ብምንባር ኣእዳው፣ ናብ ልዕሌኻ ቅብኣት ይሓልፍ። እንዳጸለዩልካ ከለዉ ማለት እዩ። በዚ ምኽንያት እዚ እንታይ ማለት መንፈስ ቅዱስ ናባኻ ይሓልፍ ማለት እዩ፣ ብምንባር ኣእዳው። ምኽንያቱ ቃል እግዚኣብሔር እንተ ደኣ ርኢና ኣብ ግብረ ሃዋርያት 13፣ ግብረ ሃዋርያት 13፣ ግብረ ሃዋርያት 13፣ 1ን 3ን። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። ባርናባስን ጌጌር እተባህለ ስምዖንን ሉቅዮስ በዓል ቀርኔን፣ እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ፣ መንፈስ ቅዱስ፣ ባርናባስን ሳውልን ነቲ ዝጸዋዕክዎ ዕዮ ፍለዩለይ በሎም። ሽዑ ጾሙን ጸለዩን፣ ኣእዳዎም ከኣ ኣንቢሮም ኣንበሩሎም እሞ ሰደድዎም። ኣሜን። ኣእዳዎም ኣንበሩሎም። እስከ ቀዳማይ ጢሞቴዎስ 4:14። ነቲ ብትንቢት ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እግዚኣብሔር ይመስገን። ብምንባር ኣእዳው ዝመጽእ ቅብኣት ከም ዘሎ በዓል ጢሞቴዎስ እንተ ደኣ ርኢናዮም፣ ጢሞቴዎስ፣ ዋላ መጽሓፍ ቅዱስ መንፈስ ቅዱስ ወሪድዎ ከምዚ ከምዚ ኣይንሰምዕ ኢና። ጳውሎስ ጸልዩሉ ነይሩ። ኣእዳዉ ኣንቢሩ እዩ ጸልዩሉ። ካብታ ጳውሎስ ኣእዳዉ ኣንቢሩ ዝጸልየሉ ናይ ጢሞቴዎስ ኣገልግሎት ሓያል ኣገልግሎት፣ ኤጲስቆጶስ እዩ። ናይ ዓለም ዝነበራ ቤተ ክርስቲያን ዳርጋ ናብ ኩለን እንዳኸደ ናይ ጳውሎስ ጸጋ እዩ ነይርዎ ጢሞቴዎስ። እቲ ቅብኣት ግን ቀሊል ቅብኣት ኣይነበረን። ስለዚ ሃሌሉያ። ስለዚ ብምንባር ኣእዳው ከም ዘሎ መጀመርታ እዚ ትምህርቲ እዚ ክትርዳእ ኣለካ። ሰብ ስለ ዝጸለየልካ ኣይኮንካን ትቕባእ፣ ሰብ ስለ ዝጸለየልካ ኣይኮንካን ኣርዑትካ ዝስበር። ግን እቲ ብምንባር ኣእዳው ከም ዘሎ፣ ኣብ ካልእ ጽሑፍ እውን ጳውሎስ ኢዱ ኣንበረሎም መንፈስ ቅዱስ ተቐበሉ ዝብል ጽሑፋት ኣሎ። ስለዚ እግዚኣብሔር ስልጣን ንቤተ ክርስቲያን ዝሃባ ንኣገልገልቲ ዝሃቦ ስልጣን ከኣ ናብ ቅብኣት የሰጋግረካ እዩ። ኢየሱስ ጎይታ እዩ። ሉቃስ 9:1-2 ኣንብበለይ። ዳርጋ ናብ መወዳኢ ገጽ እየ ዝኸይድ ዘለኹ። ሉቃስ። ነቶም 12 ብሓባር ጸዊዑ፣ ኣብ ልዕሊ ኹሎም ኣጋንንቲ ሕማም እውን ከሕውዩ ሓይልን ስልጣንን ሃቦም። መንግስቲ ኣምላኽ ክሰብኩን ንሕሙማት ከሕውዩን ከኣ ለኣኾም። የስ፣ ስልጣን፣ ምቕባእ ማለት ስልጣን ማለት እዩ። ናይ መለኮታዊ ስልጣን፣ ናይ መንፈስ ቅዱስ ስልጣን ኣባኻ ምሕዳር። ብሩኻት ኣሕዋተይ፣ ሎማዓንቲ ኣይሰልችኹም። ኦልሬዲ መንፈስ ቅዱስ ከየረዳእካ ኣይቀብኣካን እዩ። ከይተረዳእካ ኣይትቕባእን ኢኻ። ከይተረዳእካ ሓይሊ ኣይትረክብን ኢኻ። እምነት ምርዳእ እያ፣ ፍለጡ ኢኹም። እምነት ግና ነቲ ተስፋ ዝግበሮ ነገር፣ ናይቲ ዘይረአ ነገር ምርዳእ። ከይተረዳእካ፣ ከይተመሃርካ ሓይሊ እግዚኣብሔር ኣባኻ ክመጽእ ኣይክእልን እዩ። ቅብኣት እግዚኣብሔር ክመጽእ ኣይክእልን እዩ። ትምህርቲ ክትፈቱ ኣለካ። ቃል ኣምላኽ ክተንብብ ኣለካ። ናይ እግዚኣብሔር ኩሉ ትደልዮ በቲ ንስኻ ዘለካ ጸጋ። ትማል እንታይ ነይሩ ናሆም? ፈውሲ እንድሕር ደልዩ ብዛዕባ ፈውሲ ከስተንትን ክኽእል ኣለዎ። ብዛዕባ ፈውሲ ዘሎ ቃላት ከስተንትን ክኽእል ኣለዎ ሓደ ሰብ። ቅብኣት እንድሕር ደልዩ ብዛዕባ ቅብኣት ከስተንትን ኣለዎ። ሓይሊ ተደኣ ደልዩ ብዛዕባ ሓይሊ ከስተንትን ኣለዎ። ሽዑ በቲ እምነት እቲ ኢኻ ትባረኽ። እዚ ትምህርቲ ዝመጽእ ዘሎ ብዛዕባ ቅብኣት እዩ። ነፍስኻ ኣርዑት ሰይሩ ንኻልኦት ሰባት ኣርዑት ክትሰብር ዝገብር ሓይሊ እግዚኣብሔር ብሓይሊ ኣይኮነን ብክእለት ብመንፈሰይ ይብል ኣሎ። እግዚኣብሔር ይመስገን ምርዳእ እዩ። የሱስ ጎይታ እዩ። ዳርጋ እንዳተወዳእኹ እየ። ክብሪ ንኣምላኽ። ምስ ተቐባእኻ ዝኸውን፣ ምስ ተቐባእኻ ዝኸውን፣ ክብሪ ንኣምላኽ ይኹን። የሱስ ጎይታ እዩ። እዚ ሕጂ ኣነ ኣይፈልጥን እየ፣ ናይ እግዚኣብሔር መንፈስ ግን ዋላ ሕጂ ምስ ጸለናሎም ድዩ፣ ዋላ ኣብ ገዝኦም ድዩ፣ ዋላ ብኹነታት ድዩ፣ ኣብዚ ቤተክርስትያን ምስክር ንምስክር ከም ዝኾኑ ፍለጡ ኢኹም። ብዙሕ ምስክርነታት ከም ዝመጽእ ፍለጡ ኢኹም። ብዙሕ ነገራት ተለማሚዶም ከም ዝመጹ ፍለጡ ኢኹም። ሎማዓንቲ ክንጽሊ ኢና። ስለ ገዛእ ርእስና ጥራይ ኣይኮንና ንጸሊ፣ ስለቶም ህጻናት ጸዊዕና ዘይቲ ጌርና ክንጽልየሎም ኢና። ምኽንያቱ እዛ ቤተክርስትያን እዚኣ ሕጂ ተተኺላቶ ዘላ ቤተክርስትያን ክተፍርያ፣ ጽባሕ ክተፍርያ፣ ጽባሕ ክተፍርያ፣ ቅብኣት ክትወርስ እያ፣ ክተውርስ እያ። እታ ቀዳመይቲ ሃዋርያት ተቐቢኣ ንዓለም ኣውሪሳቶ እያ። ነተን ኣብ ከባቢኣ ዝነበራ ቤተ ክርስቲያን ኣውሪሳ እያ። ብዙሓት ኣገልገልቲ ኣምላኽ፣ ብዙሓት ቅቡኣት እዮም ተሲኦም። ምስ ተቐባእካ ዝኸውን ነገራት ግብረ ሃዋርያት 6:8 ኣንብበለይ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ኣሜን። ዓበይቲ ትእምርትን ተኣምራትን ክኸውን እዩ። ዓበይቲ ትእምርትን ተኣምራትን ክኸውን እዩ። ቅብኣት ክመጽእ እዩ። ቅብኣት ኣሎ። ቅብኣት ጎይታ ቀቢኡና እዩ። ስለዚ እስጢፋኖስ ናይ እግዚኣብሔር መንፈስ ኣብ ልዕሊ ምስ መጸ፣ እሱ ዝገብሮ ኖርማል ስራሕ ኣይኮነን ዝሰርሕ ነይሩ። ዓበይቲ ትእምርትን ተኣምራትን ልዕሊ ኣእምሮ ሰብ ቃል ኣምላኽ እኳ እዩ። የሱስ ጎይታ እዩ። ስለዚ ሎማዓንቲ እዚ ንመሃሮ ዘለና ትምህርቲ ብሩኻት ኣሕዋት፣ ናይ መወዳእታ ብዛዕባ ቅብኣት እንድየ ዝምህር ዘሎ። ክንጽሊ ኢና፣ ከምቲ ዝበልኩኹም ልብኹም ክፈትሉ። ካልኣይ ልብኹም ክፈትሉ፣ ፍኸስዎ ንመንፈስ ቅዱስ፣ ኣይትኽበድዎ፣ ኣይትኽበድዎ። ሰብ ከማን ድሕር ከቢድካ፣ ከቢድካኒ እኳ ትብሎ፣ ግን ንመንፈስ ቅዱስ ኣይንኽበዶ፣ ንፍኮስ። ብፍላይ ኣብ መዝሙር፣ ኣብ ኣምልኾ ኸዓ በቃ ንእግዚኣብሔር ንቕለለሉ። ትፈልጡ ዲኹም ኩዕሾ ሓንቲ ጎል ኣትያ፣ ዋው ኢሎም ዝጸድፉ? ከመይ ዘይንንከባልል? ኣነ እኮ ተረዲእኒ እኮ ዕልል ዝብል ረቢሽና ትብሉ ትኾኑ። ስለ ዝተረዳእኒ። ዋው ይበል ወርገ መጻኒ። እዚኦም ጸጥታ ዝብሉ፣ ኣታ፣ እንታይ ዓይነት እዚኦም? መእወይቲ ዝብሉ ሓቆም እኮ። ነዊ እኮ ኢና። እቲ መንፈስ ኣምላኽ ኣብ ውሽጠይ ምስ መጸ፣ እንታይ ኣታ ኢየሱስ ውዕለቱ ክትምልሰሉ ትኽእል ኢኻ እኳ እዩ ዝብለኒ። እሱ ገይሩልካ ዘሎ ኢኻ ከማን ኣይትምልሶን ኢኻ ብለኒ። ተኣምራት ዘሚርዎ ዘሎ መዝሙር፣ ኣነ ካብ ናይ ሓጢኣት ርሒቐ ነጺሀ ብምሉእ ልበይ ወንጌል ናብ ዓለም ተዘብጽሕ፣ በዚ ከማን ውዕለትካ ክመልሶ ኣይክእልን እዩ ዘሚሩ። እንታይ ንየሱስ ገይርዎ ዘሎ እኮ ውዕለቱ ክንመልሶ ኣይንኽእል ኢና። ናይዚ ምድሪ ሸዓ ዝሓልፍ ቀሊል ጸበባ ናይቲ ዝረኣይዎ ማዕለያ ዘይብሉ ክብሪ ዳልዩልና ኣሎ ኢልዎ። ብናይ መስቀል ስራሕ ክርድኣኩም እዩ፣ መንፈስ ቅዱስ ከረድኣኩም እዩ። ድሕሪኡ፣ ክብሪ ንኣምላኽ። ኣነ እብለኩም ኣለኹ፣ እግዚኣብሔር ዝቐብኦም ሰባት ኣለዉ። ኣነ በኢየሱስ ክርስቶስ ስም እግዚኣብሔር ዝቐብኦም ሰባት ኣለዉ። ሕጂ እንታይ ክብል ደልየ? ንዓይ ዝብል ሰብ፣ ዝጸምእ ሰብ እዩ ዝድለ ዘሎ ሕጂ። ዝጸምእ ሰብ፣ ጎይታ እንታይ ኢሉ ሓንቲ ቃል ተዛሪቡ? ዝጸምአ ኢሉ፣ በቃ ዝጸምአ እንተሎ፣ እዚ ቃል ትሰምዕዎ ኣለኹም፣ እዚ ቃል ትርእይዎ ኣለኹም። ኣብዚ ቤተ ክርስቲያን ቅቡኣት ምስ ተስኡ፣ ኣብዚ ቤተ ክርስቲያን ኣገልገልቲ ምስ ተስኡ፣ ጎይታ ንዓይ ንዑ እንታይ ፍልልይ ኣለና? መዳለዊ ኢኻ ክትብልዎ። ብሓቂ እብለኩም፣ ዝጸምአ እዩ ዝብል። ዝጸምአ እንተሎ ይብል። ኣነ ይጸምኦ እየ፣ ብሓቂ እብለኩም ኣለኹ። ይጸምኦ እየ፣ ስለ ዝተረድኣኒ እየ ግን ዝጸምእ። ክርድኣካ ክእል ኣለዎ። ይጸምኦ እየ፣ በቃ ጎልድነስ ኦይል፣ ጎልድነስ ኣናውንቲንግ ኦይል፣ ወርቃዊ ዘይቲ፣ ናይ ሰማያዊ ዘይቲ ምስ ፈሰሰካ እኮ፣ ናይ እግዚኣብሔር ክብሪ ምስ ወረደካ እኮ ሓይሊ እኮ ኣሎ። ትፈልጡ ዲኹም? ብዛዕባ ቅብኣት ክዛረብ ከለኹ ኣነ ርእሰይ ክረአ፣ ኣብ ዓለም ክፍለጥ፣ እንሆ ክብል ኣይኮንኩን። ሓደ ነገር ዘሕዝነኒ ነገር ኣሎ። ትፈልጡ? ምኽንያቱ ቅብኣት ስልጣን እዩ፣ ሓይሊ መለኮት እዩ። ብዙሓት ብካንሰር ኣብዚ ሆስፒታል ሪጋ ሒዞም ኣለዉ። ቅብኣት ግን ካንሰር፣ ሽኮርያ፣ HIV፣ ካልእ ማልእ ኣርዑት፣ ብሎቮ ማጋን እዚኦም ዘጨንቁልና ዘለዉ መገዲ ረኺቦም። ቦታ የብሎምን። ሓዊ እንተሎ ኣብዚ ዋው፣ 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 ዋው እዮም ዝብሉ። ስፍራ የብሎምን። ምኽንያቱ እሶም ብናህና ቦታ እዮም ዝኣትዉ። ንሕና ብዝኸፈትናሉ እምበር ሓይሊ የብሎምን። በቲ ናህና ቦታ እዮም ዝኣትዉ። ስለዚ እግዚኣብሔር ይመስገን፣ እዚ ነገር እዚ ክርድኣና እዩ ሎማዓንቲ መልእኽቲ ሂብኩም ዘሎ ጎይታ። ነቲ ቃል ምስ ሰማዕኹሞ ግን እግዚኣብሔር ካብዛ መዓልቲ እዚኣ ጀሚሩ ክቐብእ እዩ። ካብዛ መዓልቲ እዚኣ ጀሚሩ ሓዝዋ ኢኹም። እዛ መዓልቲ እዚኣ፣ ካብዛ መዓልቲ እዚኣ ጀሚሩ ናይ ዙሩባቤል መንፈስ ክመጻኩም እዩ። ካብዛ መዓልቲ እዚኣ ጀሚሩ ናይ ኢያሱ መንፈስ ክኣትወኩም እዩ። ካብዛ መዓልቲ እዚኣ ጀሚሩ እቲ ዘይቲ ካብ ውሽጥኹም ክውሕዝ እዩ። እግዚኣብሔር ይመስገን። ምስ ተቐባእኻ ፈተናታት ይበዝሓካ እዩ። ንገለ እኳ ኮድ ክርድኦም እዩ። እታ ኮድ ክሕዝዋ እዮም። ምስ ተቐባእኻ ፈተናታት ይበዝሓካ። ድሕር ተቐቢእኻ ጸላይ ናባኻ ጥራይ ዘተኩር። ሰብ የዳሉ፣ ጸርፊ የዳሉ፣ ውርደት የዳሉ፣ ገለ ነገር የዳሉ። ንዓኻ ክወቕዓሉ ዘይሰርሖ መሳርሒ የለን። እግዚኣብሔር ግን ካብ ኩሉ ይሕልወካ። ርእይዎ ኢኹም፣ እዚ ኣብ ህይወትኩም ክትርእይዎ ኢኹም፣ ተምሃርዎ ኣለኹም። ስለዚ ቅቡኣት ብዙሕ ፈተና እዩ ዘለዎም። ቅቡኣት ዘሕልፍዎ ቅድሚ እግዚኣብሔር ዝቐርብዎ ናይ 40 መዓልቲ ጾምን ጸሎትን እናወሰዱ፣ እግዚኣብሔር ጎይታ ሰራዊት እንደገና ተገለጽ እንዳበሉ እዮም ዝውዕሉ። ቀሊል ኣይሕልፉን እዮም። ስለምንታይ ተላኢልኩምኒ? እግዚኣብሔር ንምድሪ ንበረኸት ስለ ዝገበሮ። ስለዚ ኣብ ቅብኣትካ ፈተና ኣሎ፣ ፍለጥ ኢኹም። በየናይ ከም ዝመጻካ ሰይጣን ኣይትፈልጦን ኢኻ። ዓቕልኻ ዘወድኡ ፈተናታት እዮም ዝመጹ። ኣብ ቅብኣ ኣነ ጎይታ ካብዚ ንላዕሊ ኣይክእልን እየ ትብለሉ ክሳዕ ትብል። ተስእ ብለካ። ተስእ፣ ኪድ ጉየ ብለካ ጎይታ። እግዚኣብሔር ይመስገን። ስለዚ ቅብኣት እንተ ደኣ መጺኡ ፈተናታት ሕጽር ሕጽር ኣቢለ ዝገልጾ ዘለኹ፣ ዝቕብኡ ሰባት ስለ ዘለዉ እግዚኣብሔር ዝተመስገነ ይኹን። የሱስ ጎይታ እዩ። የሱስ ጎይታ እዩ። ምስ ተቐባእኻ ክትጥንቀቕ ኣለካ። ቅቡኣት ጥንቁቓት ክኾኑ ኣለዎም። ምኽንያቱ ነቲ ቅብኣት ኣጠቓቕማኻ ኣብ ዝኾነ ቦታ ክትጽሊ የብልካ። ኣብቲ ዝጸለኻሉ ቦታ ጸላኢ ክወቕዓካ ይኽእል እዩ። መጻወድያታት ከዳልወልካ ይኽእል እዩ። ስለዚ ብመሪሕነት መንፈስ ቅዱስ፣ ብድምፂ መንፈስ ቅዱስ ብምእዛዝ ክትከይድ ኣለካ። ባዕልኻ ከማን ሕሙም ርኢኻ ክትጽሊ የብልካን። ባዕልኻ ሽጉር ርኢኻ ከማን ክትጽልየሉ የብልካን። ምኽንያቱ መንፈስ ቅዱስ እንታይ ክገብር፣ እንታይ ክትጽልየሉ ኢልካ ክትሓትት ኣለካ። ብዘይ ፍቓድ መንፈስ ቅዱስ ዝኾነ ነገር ክትገብር ኣይፍቅደልካን መንፈስ ቅዱስ። እግዚኣብሔር ይመስገን። ድሕሪኡ ቅብኣት ከም ድላይካ እንተ ተቐቢእካ ከም ድላይካ ክትከይድ ኣይትኽእልን ኢኻ። ከም ድላይካ ክትመላለስ ኣይትኽእልን ኢኻ። እስከ ኤፌሶን 4:30። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ኢሳያስ 63:10። ንሳቶም ግና ዓለዉ፣ ንቕዱስ መንፈሱ ኸኣ ኣጕሃዩ። ስለዚ ጸላኢኦም ኮነ፣ ባዕሉ እውን ተዋግኦም። ስለዚ እንታይ ዘረዳእና ዘሎ? መንፈስ ኣምላኽ ኣባኻ ከም ዘሎ ዘክር። ምኽንያቱ መንፈስ ኣምላኽ ኣባኻ ከም ዘሎ ዘክር። መንፈስ ቅዱስ ተሸኪምካ ትኸይድ ከም ዘለኻ፣ ምሳኻ ከም ዘሎ ክብሪ ኣምላኽ ዘክር። ብምእዛዝ ጥራይ ኢኻ ትኸይድ። ምስ ኣብቲ ናይ እግዚኣብሔር መንፈስ ቅብኣት ማለት ናይ እግዚኣብሔር መንፈስ ብሓይሊ ክመጻካ ንዕዮ ከሎ እንድዩ፣ ናይ እግዚኣብሔር መንፈስ ኣብ ህይወትካ ቀቢእካ ብኣኻ ሓይሊ ክጅምር፣ ብኣኻ ክጥቀም ምስ ጀመረ፣ ኣብዚ ሰዓት እዚ ብዘይ ምእዛዝ ከይትወጽእ፣ ብዘይ ምእዛዝ ከይትኸይድ። ምኽንያቱ ባዕልኻ ናይ ገዛእ ርእስኻ መገዲ ክትጽሊ ኢልካ ሰባት ደንጊጽካሎም ክትከይድ ከለኻ፣ መንፈስ ቅዱስ ዘይብሉ ቦታ ክትከይድ ትኽእል ኢኻ። ሓይሊ ክሰርሓልካ ይኽእል እዩ፣ ግን ብዘይ ምእዛዝ ማለት እዩ። ምእዛዝ የድሊ እዩ። ካልኣይ፣ ናይ ኣጠቓቕማ ቅብኣት ክትፈልጥ ኣለካ። ንኣብነት ቅብኣት ክህልወካ ከሎ ሓዊ ኣሎ ምሳኻ ማለት እዩ። ሓዊ እንታይ እዩ ዝገብር? ምግቢ የብስል እዩ፣ ብዙሕ ነገር ይገብር እዩ። ግን ሓዊ እንተዘይተጠንቂቕካሉ ኸዓ ንዓኻ እውን የንድደካ እዩ። ናይ ሓዊ ኣጠቓቕማ ክንፈልጦ ኣለና። ከምዚ ኤሌክትሪክ ሪኢኹም ኣለኹም፣ ንመብራህቲ ይጠቕመና ኣሎ፣ ግን ኣብቲ ፓወር ተኸይድካ ንዓኻ የምክኸካ እቲ ኤሌክትሪክ። ስለዚ እግዚኣብሔር ዝተመስገነ ይኹን። ከምኡ ካራ እንተ ደኣ ሪኢኹማ፣ ካራ ሽጉርቲ ትመትረላ ኢኻ፣ ገለ ገለ ኣጠቓቕማ ተተጋጊኻ ንዓኻ እያ ተብለካ። እንታይ ኮይና ትሓርደካ መስለኩም? ናትካ ጌጋ እዩ፣ ናትካ ጌጋ እዩ፣ ናትካ ጌጋ እዩ። ንኣብነት ሳምሶም እንተ ደኣ ሪኢናዮሲ፣ ሳምሶም ብዙሕ ጌጋታት ፍጽም ነይሩ፣ ናይ እግዚኣብሔር ክብሪ እንከለዎ። ግን ማለት እዚ ክብለኩም ከለኹ መንፈስ ቅዱስ ባዕሉ ኣይወቕዓካን ወይ ድማ ባዕሉ ኣይገንሓካን፣ ግን ካባኻ ሸረር ኢሉ ዝርሕቕ። ስለዚ እንታይ እዩ? መንፈስካ ኣይትርሓቕኒ ኢሉ ዳዊት። ኩሉ ነገር ይኺድ ኢልዎ። ኩሉ ነገር ንግስነተይ፣ ኩሉ ነገር ደቀይ፣ ኩሉ ነገር ናተይ ነገር ይኺድ ኢልዎ። መንፈስካ ግን ኣይትርሓቐኒ ኢሉ። መንፈስ እግዚኣብሔር ኣብ ኣጠቓቕማኻ ጌጋ ምስ ትፍጽምካ ይኸይድ እዩ። ይኸይድ እዩ። ቅብኣትካ ይኸይድ። ብዙሓት ሰባት ካብ ቅብኣቶም እውን ጥርሖም ዝተረፉ ሰባት ኣለዉ። ስለዚ እግዚኣብሔር ዝተመስገነ ይኹን። ናይ ኣጠቓቕማ ቅብኣት፣ ናይ ኣጠቓቕማ ናይ መንፈስ ቅዱስካ ክርድኣና ክኽእል ኣለዎ። ክብሪ ክንህቦ ኣለና፣ ክንእዘዞ ከም ዘለና እዩ ዝምህረና ዘሎ። እግዚኣብሔር ይባርኩም። እዚ ሓፍ ኢልና ንጸሊ። ወዲኤ።